ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ኢልኩም ቀኒኹም? እዚ መደብ 50 ደቂቕ እዩ። መደብ 50 ደቂቕ ከምቲ ትዝክርዎን ትፈልጥዎን ኣብ ዝተፈላለየ ዓውድታትን ትምህርትን ከምኡ እውን ዝተፈላለየ ናይ ህይወት ተመክሮ ዘለዎም ሰባት እንዳዓደምና እነካይዶ ናይ ዝርርብ መደብ እዩ። ኣብዞም ዝሓለፉ ገለ ሳምንታት እዚ መደብ እዚ ብዝተፈላለየ ቴክኒካውን ናይ ምድላው ጸገማትን ተቋሪጹ ከም ዝጸንሐን፣ ኣብ ዝሓለፈ ክልተ ሳምንቲ ግን ብመምህር ዮሴፍ ወርቀ ፕሮግራምና እንደገና ከም ዘበገስናዮ ዝዝከር እዩ። ኣብ ናይ ሎሚ መደብና እውን ሰፊሕ ቃለ መጠይቕ ንምግባር ኣብ ኣገደስቲ ዓውድታት ዕዉታት ዝኾኑ ሰባት ካብ ዝመረጽናዮም ንሎሚ እነቕርቦ መደብ ክኸውን እዩ። ኣብ ናይ ሎሚ መደብና ብዛዕባ ኣብ ሽወደን ሓድሽ መነባብሮን ሓድሽ ህይወትን ካብ ዘይትፈልጦ ከባብን ናብ ዘይትፈልጦ ከባብን ኣብ ዝምጽኣሉ እዋን እንታይን ብኸመይን መነባብሮ ከም ዝምራሕ፣ ኣየናት ቀዳምነተን ዳሕረዋይን ከም ዝስራዕ፣ ኣብ ናይ ስደት ህይወት ጸገም ከም ዘጋጥም ኩልኹም እትዝክርዎን ዘይትስሕትዎን እዩ። ኣብ ሓድሽ ሃገር ብዛዕባ ማሕበረሰብን ኣቃውማን ፖለቲክኡን ባህሉን ቋንቁኡን ነዚ ኩሉ ዝጣሚርካ ሓድሽ ህይወት ንምጅማር ኣዝዩ በዳሂ ምዃኑ እውን ትስሕትዎ ኣይንብልን። ኣብ ሽወደን ጥራይ ዘይኮነ ኣብ ካልእ ክፍሊ ዓለማት እውን ብኸምኡ ዝኣመሳሰለ ናይ ስደት መገዲ ህይወትካ ክምራሕ ይከኣል ዶ ዝብል ከኣ ኣብ ነፍሲ ወከፍ ሰብ ቀንዲ ሕቶታት ናይ ህይወት ምዃኑ ርዱእ እዩ። ምስዚ ሕቶ እዚ ተኣሳሲሩ ህይወት ክድፋእ ይከኣል ዶ? ኣብ ስደት ህይወት ንቕድሚት ክኽየድ ይከኣል ዶ? ዕዉት ክኽወን ይከኣል ዶ? ብኹሉ መገድታት ዝብል ሕቶ ግን ኣብ ዝሕተተሉ እዋን መልሱ እወ ይከኣል እዩ። ናይ ነፍሲ ወከፍ ሰብ ውልቃዊ ጻዕርን ኣድካምን በዳህን ህይወት ሓሊፍካ ዘይብጻሕ ነገር ከም ዘየለ ግን እኹል ምስክርነት ኣሎ እዩ። ንሎሚ ነዚ ሕቶ እዚ ብኣካል ክምስክር ዝኽእልን ናብዚ ሕቶ እዚ ሰፊሕ ተመክሮኡን ሓበሬትኡን ኣስተምህሮኡን ተመክሮኡን ከካፍለና ኣብ ስቱድዮ ኣልኮምፒስ ሓደ ጋሻ ዓዲምና ኣለና። ሓውና ዑስማን ሳልሕ ስዒድ ዓብደላ ኣብ ሽወደን ኣብ 2013 ኣትዩ ኣብ ህይወት ኣብ ዝሓጸረ ዓመታት ብዙሓት ዝተፈላለዩ ዕዉት ናይ ምህሮን ናይ ትምህርትን ናይ መነባብሮን ዕዉት ስራሕ ዘካየደ ሓውና መንእሰይ እዩ። ንሎሚ ጋሻና ጌርናዮ ኣለና። ተመክሮኡ ኸኣ ዝያዳ ንሱ ከካፍለና እዩ። ንሓውና ዑስማን ዕድሜና ኣኽቢርካ ኣብዚ ብምምጻእኻ ብሽመይን ብሽም ተኸታተልቲ መደብን ብሽም መሳርሕተይን ከመስግነካ እፈቱ። የቐንየለይ። ሓውና ዑስማን፣ ከምቲ ልሙድ መቸም ቅድሚ ናብቲ ኣዳሊናዮ ዘለና ሕቶታት ከተካፍለና ምእታውና፣ ድሕረ ባይታኻ መን ኢኻ? ኣበይ ተወሊድካ? ናይ ንእስነት ዕድሜኻ፣ ናይ ትምህርቲ እዋንካ እንታይ ይመስል ነይሩ? ብኡ ክንጅምር እሞ ናብቲ ቀንዲ ዕላልና ክንከይድ። ጽቡቕ። ቅድም የቐንየለይ ናብዚ ዕድል ተዋሂብኒ ኣብዚ ክመጽእ ምኽኣለይ። እሱ እውን ሓደ ካብቲ ትገብርዎ ዘለኹም ጻዕሪ፣ እቲ ሓበሬታ ናብቲ ኩሉ ሰብ ሰማዒ ንክበጽሕ ምግባርኩም እሱ ዘሐጉሰና ነገር ምዃኑ ኣብዚ ኣጋጣሚ ክሕብር ይፈቱ። ክብረት ሃበልና። ኣነ ከምቲ ቀዲምካ ዝበልካዮ ዑስማን ሳልሕ ሰይድ ዓብደላ ይበሃል። ኣብ ደሴት ወይ ከዓ ሓውሲ ደሴት ሓረና ኣብ ኤርትራ ተወሊደ። ኣበየናይ ዞባ ማለት እዩ? ኣብ ዞባ ሰሜናዊ ቀይሕ ባሕሪ፣ ኦኬ። ንኡስ ዞባ ገላዕሎ። ኦኬ። ኣብኡ ተወሊደ። ካብኡ እውን እቲ መባእታዊ ትምህርተይ ኣብኡ እየ ፈሊመ። ማእኸላይን ካልኣይን ደረጃ ትምህርተይ ኣብ ማሳዋ ኣብ ቤት ትምህርቲ ሰምሃል ዛዚመ። ድሕሪኡ ድሕሪ ሳዋ ናብ ላዕለዋይ ደረጃ ትምህርቲ ኣብ ማይ ነፍሒ ጀሚረ። ድሕሪኡ ኣብ ኮሌጅ ኦፍ ቢዝነስ ኤንድ ኢኮኖሚክስ ዝበሃል ኣብ ሓልሓለ ናይ 4 ዓመት ናይ ቀዳማይ ዲግሪ ናይ ብቢዝነስ ማናጅመንት ወዲኤ። ጽቡቕ። ዑስማን ሓውና፣ ሕጂ ኣብዚ እዋን እዚ ኣብ ሽወደን ንርከብ ኣለና። ኣብ ሽወደን መዓስ ኢኻ መጺኻ ናብዚ ሃገር? ብርግጽ ኣብ መእተዊ ባዕለይ እውን ገሊጸዮ ነይረ፣ ዝያዳ ኸኣ ካብ ኣፍካ ክንሰምዕ። ጽቡቕ እቲ ሕቶ። ኣብ ሽወደን 2013 ብመንገዲ UN፣ ኮትፍሊክቲንግ እየ ኣነ። ብመንገዲ UN እየ መጺእ ናብዚ ዓዲ። መጀመርታ 2013 ወርሒ 1 እየ መጺእ ናብ ሽወደን። ድሕሪኡ እውን ሕጂ ሻውዓይ ዓመት እየ ማለት እዩ፣ 7 ዓመት ገይረ ኣለኹ ኣብ ሽወደን ካብ ዝመጽእ። ጽቡቕ፣ እንኳዕ ደሓን መጻኻ። የቐንየለይ። ሓውና ዑስማን፣ ኣብ ሽወደን መጺኻ ብዛዕባኻ ከንብብ እንከለኹ ኣብ ውሽጢ 7 ዓመት ከምዚኦም ነገራት ክግበሩ ይኽእሉ ዶ? ወይ ብዛዕባ ድሕረ ባይታኻ ኣብ ሽወደን ከንብብ ከለኹ፣ ክሰምዕ ከለኹ፣ ወይ እውን ካብ ገለ ዘዕለልናዮ ቅድሚ ናብዚ ስቱድዮ ምእታውና ክሰምዕ ከለኹ እውን ብዙሕ ሳክሰስፉል ኣብ ውሽጢ ሓጺር እዋን ምግባር ቀሊል ኣይኮነን። ኣብ ሽወደን ምስ ኣተኻ መጀመርያ ቀንዲ ብድሆ እንታይ እዩ ነይሩ? ኣብ ሽወደን እኳ ከምቲ ኩሉ ሰብ ዘጋጥሞ ቋንቋ እውን ሓደ ካብቲ ብድሆታት እዩ ነይሩ። ምስቲ ሓድሽ ሕብረተሰብ ናይ ሽወደን ነብስኻ ክትላሊ ኦሪንቴሽን የድልየካ። ካብቲ ተቐባሊ ሕብረተሰብ ማለት እዩ፣ ናብ ሽወደን እቶም ዝቕበሉኻ ዘለዉ እሶም ክሕግዙ ኣለዉ። ብኸምኡ እቲ ቀንዲ ብድሆ ዝብሎ ኣነ እቲ ሽወደን ሲስተም ናይ ሽወደን ከመይ ከም ምዃኑ ክትፈልጥ ምድላይ እዩ። እሱ ከቢድ እዩ ንክትርድኦ። መጀመርታ ክትመጽእ ከለኻ መንግስታዊ ትካላት ኢኻ ትራኸብ፣ ቤት ጽሕፈት መራኸቢ ስራሕ ትረኽቦም፣ እሶም ይሕግዙኻ። ንኮሙን ትረኽቦም፣ ናይ ንኡስ ዞባ ወይ ከዓ ናይ ምምሕዳር ከባቢ ቤት ጽሕፈት ማለት እዩ። ንዖም ትረኽቦም፣ ንሶም ከዓ ሓገዝ ዝገብሩልካ። ካልኦት እውን መንግስታዊ ትካላት ትረክብ ኢኻ ማለት እዩ። ነናቶም ስራሕ ኣለዎም። ሕጂ ንዕኦም ኩሉ ስርሖም ንክትፈልጥ ንክተላሊ ኣሸጋሪ እዩ ማለት እዩ። እሱ እቲ ቀንዲ እቲ መጀመርያ ንክርድኣካ እሱ እቲ ቀዳማይ ብድሆ ዝብል ማለት ኣነ። እዚ ብድሆ እዚ ንኣብነት እዚ ከመይ ሰጊርካዮም? ብፍላይ ኣብቲ መጀመርያ እዚ ዝበልካዮ ሓደ ካብቲ መሰረታዊ ጸገም ንዓይ ንብዙሓት ካልኦት ዘጋጠመ ሕብረተሰብ ሽወደን ንክትፈልጦ ኣነባብርኡ፣ ባህሉ፣ ጠቕላላ እቲ ሕብረተሰብ ኣቲኻዮ ዘለኻ ንክትፈልጥ ቋንቁ፣ እዚ ኩሉ እዚታት ንነዊሕ እዋን ዝወስድ ነገር እዩ። ብፍላይ ከዓ ሕብረተሰብ ሽወደን ናይ ማሕበራዊ ጸገም ቀልጢፍካ ክፉት ናይ ዘይምዃን ከም ሕብረተሰብ ስለ ዘሎ፣ ቀልጢፍካ ዶ ተረዲእካዮ ናይዚ ዓዲ ሲስተም? ናይ ቋንቋ ብድሆ ከመይ ነይሩ? እሱ እቲ ቀልጢፍካ ትርድኦን ዘይክትርድኦን ዝግብረካ ንስኻ ናትካ ጻዕሪ እዩ። ሕጂ እቲ ተቐባሊ ወይ ከዓ ሞቶጋንደ ሳምሄለ እቲ ንዓኻ ዝቕበለካ ዘሎ ሕብረተሰብ ማዕጾዋቱ ማዕጾ ክኸፍተልካ፣ ሓበሬታ ክህብ እሱ ኣገዳስነት ኣለዎ ማለት እዩ። ግን ንስኻ እውን ናትካ ጻዕሪ ክህሉ ኣለዎ ማለት እዩ፣ ክትሓትት ኣለካ። ሕጂ እቲ ከምቲ ዝበልካዮ ኣነ ክጅምር ከለኹ ባዕለይ ክሓትት እየ ጀሚረ። ጎረቤት ትሓትት፣ ትፈልጦም እንተኾይንካ ማለት እዩ። ግን እቶም ቀረባ ንዓይ ዝሕግዙኒ ዝነበሩ ሽዑ ኣብቲ ግዜ እቲ ኣነ ከም ብመንገዲ UN መፅእ፣ ብመንገዲ UN ክትመፅእ ከለኻ ገዛኻ ድሉው እዩ። እቶም ዝሕግዙኻ ሰባት ፍሉጣት እዮም። ሕጂ እሶም እውን ኣብቲ ሕብረተሰብ እግርኻ ንክትተክል ንክትኣቱ ይሕግዙኻ እዮም ማለት፣ ሓበሬታ ክህቡኻ ይህቡ እዮም። ሕጂ እቲ ሓበሬታ ዝህቡኻ እኳ እኹል ኣይኮነን፣ ግን ሓበሬታ እውን ብቋንቋ ኣደኻ ምርካብ ወይ ከዓ ትፈልጦ ቋንቋ ማለት እዩ፣ ትመልኮ ቋንቋ ምርካብ እሱ እቲ ሓደ ካብቶም ኣገዳሲ ጉዳይ እዩ። ስለዚ እሱ እዩ እቲ ንዓይ ክሕግዘኒ ዝኸኣለ። ባዕለይ ናይ ምሕታት ናይ ምፍላጥ ባህጊ ድሌት ኣለኒ። ተበግሶ ምውሳድ ይሓትት ነይረ፣ ዝኾነ ነገር ዝሓትት ነይረ ማለት እዩ። ሕጂ እቲ ቋንቋ ናይ ሽወደን ትምህርቲ እውን ቅድሚ እቲ SFI ምእታወይ መፅሓፍቲ እውን እንታይ ከም ዝመሃሩ መፅሓፍቲ ሓቲተ፣ በተን መፅሓፍቲ እንዳተምሃርኩ እንዳተላመድኩ እየ ፀኒሐ ማለት እዩ። እሱ እውን ሓጊዙኒ ቀልጢፈ ናብቲ SFI ንክውድእ ማለት እዩ። ቤዝ ክህልወካ እውን ፅቡቕ እዩ። ተማሂርካ ተመፂኻ ናይ ትምህርቲ ናይ ምምሃር ዓቕሚ ወይ ከዓ ሓድሽ ነገራት ምፍላጥ ምምሃር ተለካ ብጣዕሚ ፅቡቕ እዩ እሱ ማለት እዩ፣ ሓገዝ እዩ ዝኾነካ። እንተዘይኮይኑ ናትካ ናይ ውልቂ ፃዕርኻ እውን ንቕድሚት ክደፍኣካ ይኽእል እዩ ዝብል እምነት ኣለና ኣነ። ያ፣ ኣገዳሲ ነገር ኣልዒልካ። SFI ምእታው ምጽእ ምስ በልካ ኣብዛ ዓዲ፣ ብፍላይ ኣብ ሓዲግ ዝኾነ ኣዋርሕ እንተመጺኻ፣ ትምህርቲ ዝጅመረሉ ወይ ኣብ መንጎ እንተመጺኻ፣ ነዊሕ ናይ ትጽቢት ግዜ ኣሎ ኣብ ትምህርቲ ክትኣቱ። SFI ቀልጢፍካ ዶ ኣቲኻ ወይ ቋንቋ ሽወደን ንወጻእተኛታት? ኣነ ወርሒ 1 ዕለት 29 መጽየ ከም ዝዝክረኒ ማለት እዩ። ብዙሕ በረድ ነይሩ ሽዑ፣ ብጣዕሚ ኔጋቲቭ 21 ነይሩ ክኸውን ይኽእል እዩ። ቅድሚ ምምጻየይ ካብቲ ዝነበርክዎ ቦታ ምናልባት 30 ገለን 40ታት ይበጽሕ ነይሩ ይኸውን እዩ፣ ፕላስ ሙቐት ነይሩ ማለት እዩ። ናብዚ ክመጽእ ከለኹ ዛሕሊ። ሕጂ ኣብቲ ግዜ እቲ SFI ኣብ ወርሒ 1 መብዛሕትኡ ግዜ ኣሎ ማለት እዩ። ግን እቲ ትጽቢት ከም ዝበልካዮ ክሳብ ኣርባዕተ ቁጽሪ ዝመጻካ ትጽበ ኢኻ ኣብዚ ዓዲ። እቲ personnummer ዝበሃል፣ ናይ ፐርሰናል ናምበር፣ እሱ ክሳብ ዝመጻካ ናይ ግድን ክትጽበ ኣለካ። ከምኡ እቲ ሕጊ ማለት እዩ። ኣብ ሲስተም ንክትኣቱ ማለት እዩ። ሕጂ ንዑ ተጸብየ ብዙሕ፣ ወርሒ 1 29 ምስ መጻኹ ድሕሪኡ ወርሒ 3 እየ ኣትየ ትምህርቲ። ዕለት 13 ከባቢ ኣትየ ማለት እዩ ጀሚረ። ክኣቱ ከለኹ እውን ካብቲ D ዝበሃል ደረጃ ናይ መወዳእታ ናይ SFI ካብኡ እየ ጀሚረ፣ መጀመርታ ክጅምር ከለኹ ማለት እየ። B፣ C ኢለ ኣይኮንኩን። ምንታይ እቲ ቀደም ወይ ሕጂ እውን ይግበር ይመስለኒ። ክትኣቱ ከለኻ ቅድም ደረጃኻ ናይ እቲ ቋንቋ ንክፈልጡ ፈተና ይገብሩ ነይሮም። እቲ ፈተና ይገብሩልካ ናይ ዘረባን ናይ ጽሕፈት ማለት እዩ። ደብዳቤ ዲኻ ትጽሕፍ፣ ገለ ትጽሕፍ ማለት እዩ። ፈተና ይገብሩልካ ንሰዓታት፣ ሰዓት ገለ እቲ ናትካ ደረጃ ንክፈልጡ ማለት እዩ። ሽዑ ኣላልዮም እቲ ንዖም ከም ጥዕሞ ማለት እዩ። እቲ C ዲኻ ደለኻ፣ D ዲኻ፣ A ዲኻ፣ B ማለት እዩ። በቲ ኣብቲ ዝገበርዎ ፈተና ኣነ ኣብ D ጸኒሐ ማለት እዩ። ናይቲ መወዳእታ። ሕጂ ኣብቲ እቲ ግዜ ዝነበረኒ ወርሒ 2 ሙሉእ ክሳብ ዕለት 13፣ 12 ወርሒ 3 ኣብኡ ጽዒረ ማለት እዩ። ኣብኡ ክበጽሕ ክኢለ። እሳ እያ ክትንክፋ ደልየ ነይረ። ናብ D ክትጅምር እንከለኻ ብወገንካ ዝገበርካዮ ምድላው ከተካፍለና ትኽእል ዶ? እንታይ ኢኻ ጌርካ? ምኽንያቱ ስጋዕ 3 ወርሒ ክትጽበይ ወይ ሓደ ወርሒ ድዩ 2 ወርሒ ድዩ ክትጽበይ እንከለኻ፣ ካልኦት ኣሕዋትናን ኣሓትናን እውን ተመክሮ ምክፋል እውን ስለ ዝኸውን መገዲ እግርና ምዕላልና፣ ስጋዕ SFI ቦታ ዝጽውዑኻ ወይ እውን ዝምድቡኻ እቲ ዝነበረ ቅድመ ፕሮሰስ ማለት እዩ፣ ቅድመ ምድላው ዝነበረ እንታይ ጌርካ? እቲ መጀመርታ ናብ እቲ SFI ዝመሃረሉ መጽሓፍ ክህቡኒ ሓቲተዮም። ኣምጺኦምለይ። ኣብቲ ግዜ እቲ ሕጂ፣ ሳብ ሕጂ እውን ከምኡ ይህሉ እዩ። Mål 1፣ 2 ዝበሃል መጽሓፍቲ ነይረን ማለት እዩ። ሕጂ እታ Mål 1 ሂቦምኒ፣ Mål 2 እውን ሂቦምኒ። ሓደ ነይሩ ዝሓግዘኒ፣ ጎረቤተይ ዝነበረ ማለት እዩ፣ ተዛራቢ ትግርኛ ከምዚ ኸማይ። እሱ ብጣዕሚ ይሓግዝኒ፣ መንገዲ ይሕብርኒ ንዓይ እሱ ከመይ ክመሃር ከም ዝኽእል። ኩሉ እቲ ቅድሚ ሕጂ እሱ ዝተፈትነሉ ወረቓቕቲ ገለ ኩሉ ሂብኒ ማለት እዩ። ንዑ እንዳንበብክዎ፣ ንዑ እንዳሓተትክዎ፣ ዲክሽነሪ እውን ካብ ብእንግሊሽን ስቨንስካን ዘላ ዲክሽነሪ ኣላ ማለት እዩ። ናይ ግራማቲክ፣ ናይ ግራመር ነይራ እውን እሱ ኣንቢበ። እታ ሞል እቲ ትበሃል እታ ዲክሽነሪ፣ እታ ናይ ግራመር መጽሓፍ ኣላ። ንዐን ወዲአየ ማለት እዩ። ኣብቲ ግዜ እቲ ማለት ኣብቲ ናይ ወርሒ እንግለን ግዜ ማለት እዩ። ክውድአን እዩ ነይሩኒ ዕላማ። እሱ ምስ ወዳእክዎ፣ ፈትና እውን ክትፍተን ከለኻ እንታይ ይግበር ኢለ፣ እቲ ፈትና ደብዳቤ ምጽሓፍን ምዝራብ ኢሎምኒ። እቲ ምዝራብ ከመይ እዩ ማለት እዩ ምስ በልክዎም፣ ነብስኻ ምልላይ ማለት ላሊ ከምዚ ንስኻ ዝሓትካኒ እሞ ደኣ እሞ ደሽም ዱዳ ንዓሲ ኣንቢበ ክዳልወላ ኢለ ተዳልየ። ከምኡ ዓይነት ምድልዋት እየ ገይረ ማለት እዩ። ስለዚ ኣብ ገዛሲ ናይ ገዛ ርእስኻ SFI ከፊትካ ማለት እዩ። ከምኡ ክበሃል እውን ይከኣል እዩ። ከምኡ ክትብል ትኽእል ኢኻ። ናይ ብሓቂ መጽሓፍቲ ኣኪበ እየ። መጽሓፍቲ ኣኪበ፣ ቤዝ ክህልወካ እውን ጽቡቕ እዩ፣ ግን ሰባት ክትረክብ እውን ሓገዝ እዩ፣ ደገፍ እዩ። ናትካ ጻዕሪ እውን ክህልወካ ኣለዎ። ድሌት ተለካ ክትገብሮ ትኽእል ኢኻ ማለት እዩ። ካብ D እንተዘይኣተኻ፣ ካብ C ትኣቱ፣ B ትኣቱ፣ ጸገም ዝበሃል የብሉን። ጥራይ ኣብ ዜሮ ዘይምምጻእ ማለት እዩ። ጽቡቕ፣ ሓውና ዑስማን፣ ዕላልና እንዳቐጸልና፣ SFI ክንደይ ወሲዱልካ? ክንደይ ግዜ ጸኒሕካ ብ SFI? SFI ወርሒ 13፣ ወርሒ 3 ጀሚረ ማለት እዩ፣ 13። ድሕሪኡ መዓስ ወዲአዮ? ኣብ ሽዑ ፈትና ነይሩ ናይ D ዝግበር ማለት እዩ። ንዓ ገይረያ። ኣይትገብራን ኢኻ ኢሎምኒ D ሲ፣ ሕጂ ተገይርካስ ተሓሊፍካ እሞ ቋንቋ ክትዛረብ ኣይትኽእልን ኢኻ ኢሎምኒ። ጽቡቕ ሰሪሕካ ተሓሊፍካስ ሓሊፍካ ኣለኻ ማለት እዩ፣ ክኾን ኣይክእልን። ስለዚ ክጸንሕ ኣለካ እዩ ኢሎምኒ ምሳና። ናይ ምዝራብ ዓቕምኻ ከመይ እዩ? ክትሒል ይዛረብ ነይረ ሽዑ። ይረዳእ ነይረ ማለት እዩ። D ተበጺሕካስ ኣብቲ ናይ D ዘለዎ ደረጃ ነይረ ማለት እዩ። D ማለት ሲ ብናይ ትሪኦ ከለኻ D ዝወደአ ሰብ ናይ ሻድሻይ ክፍሊ ዓቕሚ ዘለዎ ማለት ናይ ቋንቋ። ሕጂ D ዝወደአን ሻድሻይ ክፍሊ ዘሎ ቆልዓ ሓደ ኣሎ ማለት እዩ። ግን ከምኡ እኳ ክኾን ኣይክእልን፣ እቶም ቆልዑት ብዙሕ ቮካቡላሪ ኣለዎም። ግን ከምኡ ማለት እዩ። ሕጂ ወርሒ 5 ከባቢ ወዲኤ ይመስለኒ። ቅድሚ ሳመር ሲ ወዲኤ ነይረ ኣነ። ኣይንበካን ኢና ኢሎምኒ እታ ባጀላ፣ ክትጽበ ጽንሕ ጽንሕ ኢኻ ምሳና። ወርሒ 6፣ ወርሒ 6ስ ሂቦም ነይሮም። እታ ኢንቲግ ማለት እዩ፣ ብቲግ ትበሃል፣ ከድካ ከተምጻ ማለት እዩ። ስለዚ 3 ወርሒ ደሓን ይበሎ። 3 ወርሒ ወሲዱለይ። ሽዑ እውን ኣብቲ ግዜ እቲ እንታይ ነይሩ መስለካ፣ ቦኑስ ዝበሃል ነይሩ። ገንዘብ ይህቡ ነይሮም። ቀልጢፍካ ኣብ ዓመት ይመስለኒ፣ ኣብ ውሽጢ ዓመት ተወዲኻ 12,000 ሂቡኻ፣ ከምኡ ነይሩ ቀደም። ከም ኤክስትራ። ከም ቦኑስ ነይሩ ማለት እዩ። ዳሕራይ ኣቢሎሞ። እሱ እውን ንዑ እውን ክትጸል ትደሊ ኢኻ ማለት እዩ። ንሳ በጺሓትካ ዶ፣ እታ ቦኑስ? በጺሓትኒ። ኩለን ወሲደየን እየን። ኩለን ወሲደየን። ጽቡቕ። ሓውና ዑስማን፣ መቸም ተመክሮ ናይ ሰባት ዝተፈላለየ እዩ። ብዙሓት ሰባት ኣብ ቋንቋ ሽወደን ክመሃሩ ከለዉ፣ ነዊሕ ግዜ ዝወስደሎም ሰባት፣ ሓጺር ግዜ ዝወስደሎም ሰባት ኣለዉ። ንስኻ እዚ ክትነግረና ዝጸናሕካ ውሽጢ 3 ወርሒ፣ መጀመርያ እውን ብቕድሚኡ ጻዕርታት ናትካ ተወሲኽዎ፣ ውጽኢት ኣምጺኻ፣ ኣብ ውሽጢ ትምህርቲ ምስ ኣተኻ ኸኣ ነቲ ዝተዋህበካ ፈተናታት ሓሊፍካ። ብዙሓት ሰባት ኣብ SFI ነዊሕ ግዜ ዝጸንሑ፣ ምርዳእ ይኣብዮም፣ ወይ እውን ነቲ ቋንቋ ኣይስዕብዎን። ብወገንካ፣ ብተመክሮኻ፣ እንታይ እዩ እቲ ገለ ባዕሉ ሰብ ክዕርዮ ኣለዎ ትብሎ ጠንቅታት ናይ ከምዚ ዓይነት ዘይውጽኢታዊ ነዊሕ ግዜ ምውሳድ? ዌል፣ እቲ ብባህርያትና ንሕና ደቂ ሰባት ዝተፈላለየ ዓቕሚ ኣለና። እሱ ኩሉ ሰብ ዝፈልጦ እዩ ማለት እዩ። ዋላ እውን ኣብ SFI ከእትዉኻ እንከለዉ፣ እቲ A ዝበሃል እቲ ቤዝ ማለት እዩ። እሱ ናይ ኣናልፋቤት እዩ ማለት እዩ። መሃይም ዝኾነ ማለት እዩ። ብዙሕ ዘይተማሃረ ዝኣትዎ ቦታ እዩ ማለት እዩ። B በቲ ናትካ ብትምህርቲ ኣይኮነን፣ ግን እቶም ዝተማሃሩ ቅድሚ ሕጂ ወይ ከዓ ክዛረቡ ዝኽእሉ፣ ክረዳድኡ ዝኽእሉ ኣብ ዝለዓለ ደረጃ ይእትዎም ማለት እዩ። ግን ኣነ እቲ ክብሎ ዝደሊ ናትካ ፃዕሪ ክህሉ ኣለዎ። ስፊ ወዲኻ ቋንቋ ስቨንስካ ወይ ከዓ ቋንቋ ሽወደን ወዲኻ ማለት ኣይኮነን። ስፊ ከም ዝበልክዎ ናይ ሻድሻይ ክፍሊ ደረጃ እዩ። ሻድሻይ ክፍሊ ዝውድእ ከዓኒ ተማሃራይ ቆልዓ ሻድሻይ ክፍሊ ክውድእ ከሎ ክንደይ ገይሩ ዕድመ? 13 ገይሩ ይኸውን ማለት እዩ። 13 ዕድመ ዘለዎ ስራሕ ይረክብ ድዩ? ክረክብ ኣይክእልን። ኣይሰርሕን እዩ፣ ትሕቲ ዕድመ እዩ። ሕጂ እውን ሻድሻይ ክፍሊ ወዲኤ ናይ ስፊ D ወዲኤ እሞ ስራሕ ክረክብ እየ ኢልካ ከምኡ ኣይኮነን ክፅዕር ዘለካ ዘይኮነሲ፣ ስፊ ከም ክስታይ ተሓስቦ ኣለዎ ሰብ ማለት እዩ። መበገሲ። መበገሲ እዩ። ልዕሊኡ ክንኡ ክኸይድ ክኽእል ኣለዎ ማለት እዩ። ስለዚ ትገብሮ ዘለዎ መደባት ክህልዎ ኣለዎ ባዕሉ። መደብ ክሰርዕ ኣለዎ፣ ፕላን ክህልዎ ኣለዎ። እቲ ሓደ ሰብሲ ስፊ ከመይ ገይረ ክውድእ እሞ ስፊ ምውዳእ ኣይኮነን ከቲ ዕላማ። መምህርካ እንታይ ትብለካ? እንታይ ክትገብር ኢኻ መጻኢ? ኣነ ሲ ሞያ ክወስድ ደልየ ኣለኹ እንተ ኢልካ፣ እሞ እቲ ሞያ ክትወስድ እንተኾንካ እንታይ ዘድልየካ? ዘድልየካ ሲ ግሩንድስቨንስካ ዝበሃል ድሕሪ ስፊ። ሻውዓይን ሻምናይን ታሽዓይን ዝተሓወሰ ማለት ግሩንድስቨንስካ ዝበሃል ኣሎ። ንሱ ድዩ ዝኣኽለካ? ክንዩ ከይድካ ሳስ 1 2 3 ዝበሃሉ ማለት እዩ፣ ስቨንስካ som andraspråk፣ ወፃኢታት ካልኣይ፣ ቀዳማይን ካልኣይን ሳልሳይ፣ ሳልሳይ ናይ መወዳእታ እዩ። እሱ ድዩ እቲ ዕላማኻ እንታይ እዩ? እሱ ዕላማኻ እንተ ደኣ ፈሊጥካ፣ ስፊ መዓስ ትውድኦኻ፣ እሱ ሓደ ካብቲ ናትካ ጻዕሪ ማለት እዩ። ነታ መምህርካ ትርእያ። ኣነ ዕላማይ ከምዚ እዩ። ክበጽሖ ዝደልየ ዘለኹ ከዓኒ ምስ ሓተትክዎ ነቲ ዝሕግዘካ ናትካ ሃንድሌገር ክኸውን ይኽእል፣ ኣብቲ ቤት ጽሕፈት መራኸቢ ስራሕ ወይ ከዓ ናትካ ሲቪ ዝበሃል ኣለዎ፣ ከምዚ ምኽሪ ናይ ሞያን ናይ ትምህርትን ዝህቡ፣ እሶም ስቱድየቨግሌዳረ። ቨግሌዳረ፣ እዎ፣ እቲ ሓፂር ቃላት ሲቪ። እሶም ከም ዝነገሩኒ፣ ኣነ ሞያ ናይ ኣውቲስትነት ድሓን ንበል ናይ ባስ ክወስድ እንተ ደኣ ኮይነ፣ ግሩንድስቨንስካ የድልየኒ እንተ ደኣ፣ እዚ ከም ኤግዛምፕል ማለት ሕጂ። እንተ ደኣ ኮይኑ እሞ፣ እሱ ክትበጽሕ ተኾይንካ ኣብ ክንደይ ክትወድኦ ኣለካ? ክንደይ ክወስደለይ? መምህርካ ተሓቲትካያ፣ ክንደይ ክወስደለይ ስፊ ክውድእ እንድሕር ኢልካያ ሲ፣ እታ ሓንቲ ኮርስ ማለት ስፊ ክወስድ ክንደይ ትነግረካ እያ እሳ። እዛ መጽሓፍ ትውድእ ኣለካ። እዛ መጽሓፍ ወዲኻ ፈተና ክትገብር ኢኻ እንተ ደኣ ኢላትካ ሲ፣ ከምኡ ክትገብር ኣለካ። ኣለካ ማለት እዩ። ንዑ ንክትገብሮ ኣብ ቤት ትምህርቲ ትገብሮ ዕዮ ክፍሊ እሱ እኹል ኣይኮነን። ባዕልኻ እውን ዕዮ ገዛ ክህልወካ ኣለዎ ትገብሮ ጻዕሪ። ጻዕሪ ክትገብሮ ኣለካ ማለት እዩ። ድምፂ ክሰምዕ ኣለካ፣ ዜና ክሰምዕ ኣለካ። ናትካ ጻዕሪ ክህሉ ኣለዎ። ተሕልፍ ተኾይንካ፣ ቀልጢፍካ ትውድእ ተኾይንካ ማለት እዩ። መምህራን እውን ክሕግዙኻ ኣለዎ። ከምቲ ድለ ሓገዝ ክህቡኻ ኣለዎ ማለት እዩ። ግን እሱ እውን ኣኻሊ ኣይኮነን። ናትካ ባዕልኻ ጻዕሪ ክህልወካ ኣለዎ። ይፈልጥ እየ ጸገማት ከም ዘሎ ኣብ ስፊ፣ መምህር የሕልፈኒ የለን፣ ኣነ ክሓልፍ ደልየ ኣለኹ። ፈተና ዳሕራይ ክትገብር ኢኻ ይብለኒ ኣሎ። እዋ፣ ንምንታይ እሞ ከምኡ ይብሉኻ ኣለዉ? ፈተና ሓደ ሰብ ክገብር ይኽእል እዩ፣ ገንዘብ ከፊሉ ናይ ስፊ። ከምኡ ኣሎ። ኣብቲ ኮምፓውንድ ዝቕመጥ ተኾይኑ እውን ምኽፋል እውን ኣየድልዮን ይኸውን እዩ። ሕጂ ባዕልኻ እውን ክትገብር ትኽእል ናይ ፈተና ናይ ስፊ። ጥራይ ስፊ ኣይኮነን ከዓ እቲ መንገዲ። ስፊ ማለት ሲ ኮንቨክስ ማለት እዩ። ናይ ትምህርቲ ናይ ዓበይቲ ማለት እዩ። ብስፊ፣ ብግሩንድስቨንስካ፣ ሳስ 1፣ ሳስ 2፣ ሳስ 3 እንዳበልካ ናይ ግድን ኣይኮንካን ትኸይድ። ካልእ መንገዲ እውን ኣሎ። ፎልክሆግስኮላ እውን ኣለዉ ዝበሃል መንገዲ ኣሎ ማለት እዩ። ብኦም እውን ክትኸይድ ትኽእል ኢኻ። ኩሉ ዕድላት ኣሎ። ኩሉ ዕድላት ኣሎ ማለት እዩ። ተደሊኻ ብኣርበስፈርሜድሊንገን ዝሰደካ ዓይነት ትምህርቲ ኣሎ። ከምዚ ኮርተ ቬገን ዝበሃል ኣሎ፣ ሓፂር መንገዲ። ነቶም ሞያ ወይ ከዓኒ ላዕለዋይ ደረጃ ትምህርቲ ሒዞም ዝመፁ ማለት እዩ። ብዙሕ መንገዲ ኣሎ። ተሓቲትካ ጥራይ ክትኽእል ኣለካ ማለት እዩ ምሕታት። ኣጠቓሊልካ ክረኣይ ከሎ ውልቃዊ ጻዕሪ ናይቲ ሰብ ወሳኒ እዩ። እሱ ወሳኒ እዩ። እሱ ዘይከሓድ እዩ ማለት እዩ። ጉዳይ እሱ ወሳኒ እዩ። ግን ሓገዝ እውን ክትረክብ ኣለካ። እስኻ ጽዒርካ ጽዒርካ እውን ማዕጾ ዘኽፍትልካ እንተኾይኑ ኣሸጋሪ እዩ። ስለዚ እውን ክትሕብር ኣለካ። ኣነ ምጽዓረይ ምኽንያት ሲ ናብዚ ዕላማ ዝብጻሕ ስለ ደለኒ ኢልካ ተነጊርካዮም። እቲ ጻዕርኻ ስርዓት ከተትሕዞ ኣለካ። Of course. ኦኬ። ሓውና ዑስማን፣ ኣብ ዘረባኻ ብዙሕ ሕቶታት እዩ ዘልዕል፣ ግን ሓደ ኣገዳሲ ፕራክቲካል ሕቶ ወይ ከዓ ግብራዊ ሕቶ ክሓትት ዝደልዮ ነገር፣ ኤስኤፍ እንዳተማሃርካ ከለኻ፣ ንስኻ ካብ ኤርትራ መጺኻ፣ ብዙሓት ኤርትራውያን ኣብዚ ዓዲ ኣለዉ። ብዙሓት ሰባት ድሕሪ ትምህርቲ ኣብ ፍሪቲድ ወይ ከኣ ኣብ ትርፊ ግዜኦም ካብ ትምህርቲ ምስ ወጹ፣ ብዙሕ ግዜ ምስ ደቂ ዓድኻ ብምርኻብ ቋንቋኻ ብብዝሒ ክትዛረብ፣ ምስ ካልኦት ደቂ ዓድኻ ስቨንስካ ትሬና ዘይምግባር ወይ ምልምማድ ካብ ትምህርቲ ምስ ወጸኻ፣ ኣብዚ ዓውዲ እዚ ከመይ ነይሩ ናትካ ኣካይዳ? ወርሒ 5 ከባቢ፣ እቲ ሳመር ዝመጸሉ ሽዑ መጀመርያ ክመጽእ ከለኹ ማለት እዩ፣ ወርሒ 3 ትምህርቲ ኣትየ፣ ወርሒ 5 ከባቢ ዳርጋ ሽዑ እቲ ኤስፊ ክውድኦ ቀሪበ ነይረ ማለት እዩ። ኣብቲ ግዜ እቲ ፕራክቲክ ክሰደኒ ሓቲተ ናተይ ፈጻሚ ጉዳይ ዝነበረ ማለት ሃንድለገር። ፕራክቲክ ኣበይ ክሰደካ ኢሉኒ። ነይሮም ዝፈልጦም ሽወደናውያን፣ ምስኦም ፕራክቲክ ገብር ማለት እዩ። ልምምድ። እቲ ዕላማ እንታይ ነይሩ መስለካ? ቋንቋ ንኽላመድ፣ ንኽዛረብ እዩ ነይሩ ማለት እዩ። ሰባት ኣብ ጎረቤተይ ዘለዉ ሽወደናውያን እዮም፣ ግን ንዖም ማዕጾ ካኹኸ ቋንቋ ምሳኹም ክዛረብ ክብል ኣይክእልን እየ። ምናልባት እቲ ናቶም ባህርያት እውን ንኸምኡ ዕድም ኣይኮንን ክኸውን ይኽእል። ስለዚ ናተይ ምርጫ እንታይ ነይሩ? ቋንቋ ዝመሃረሉ፣ ዝላመደሉ ፕራክቲክ ሓቲተ ማለት እዩ። ኣምጽእ ተባሂለ ተረኺብካ፣ ረኺበ ሓደ ቦታ ኣምጽኤሎም ማለት እዩ። እቲ ሰብኣይ ስቨንስኮ ብጣዕሚ ብርቱዕ እዩ። እቲ ዝረኸብኮ ማለት እዩ። ምስኡ ዳርጋ ሽወደናዊ እዩ። ሽወደናዊ እዩ። ከም ፋሚሊ ኮይና፣ ስርሐይ እንታይ ነይሩ? ስርሐይ እዚ ግረስ ክሊፕኒንግ፣ ሳዕሪ ጥራይ ሳዕሪ ምዕጻድ። ይቆርጽ ነይረ ማለት እዩ። ብማሽን፣ እታ ማሽን ሽማ ነግረኒ ንሱ፣ ይቆርጽ፣ ይምለስ፣ ይዕልል ምስኡ፣ ፊካ ብዙሕ ንገብር። ኩሉ ቋንቋና ስቨንስካ ጥራይ ነይሩ ማለት እዩ። ብጣዕሚ ክትርድኦ እቲ ቋንቋ ከቢድ እዩ ነይሩ። ሕጂ እታ ኣብቲ መጀመርያ ኤስፊ እንዳተማሃርኩ ግን፣ ዕረፍቲታት ነይሩ ምስለኒ ሽዑ፣ ኣብቲ ግዜ እቲ ነይሩ ማለት እዩ። ሓደ ወርሒ ገለ ምስኡ ገይረ። ሽዑ ክርድኣኒ ጀሚረ ማለት እዩ። ደፊረ ኸኣ ሰብ ኣይነበረን ምሳይ፣ ኣነ ንሱ ጥራይ ኢና ዘለና ማለት እዩ። ኣማራጺ የብልካን። ኣማራጺ የብለይ፣ ናይ ግድን ክዛረብ ምስኡ። እሱ እውን እንግሊሽ ብዙሕ ኣይኮነን፣ እውን ክዛረብ እውን ኣይደልን እዩ። ስለዚ እሱ ሓደ ነገር ነይሩ ማለት እዩ። ኣነ ባዕለይ ሓቲተ ፕራክቲክ ምባለይ ማለት እዩ። ካልእ እሞ እንታይ ክብለካ፣ ናትካ ጻዕሪ እውን ወሳኒ እዩ ማለት እዩ፣ ንኽትገብር ማለት እዩ። ግን ብብዝሒ ስደተኛታት ዘለዎ ቦታት ኣለኻ፣ እሞ ኸኣ ኩሎም ኣዕሩኽትኻ ካብ ሓደ ዓይነት ሃገርካ ቋንቋ ዝመጹኻ ተደኣ ኮይኖም፣ ቋንቋ ጥራይ ኣብ ኤስፊ ወይ ከኣ ናብ ቤት ትምህርቲ ተማሂርካ ትገድፎ ተኾይንካ ከቢድ እዩ። ኣብ ገዛ እውን ክትለማመድ ኣለካ። ቋንቋ ኣደኻ እውን ክትረስዖ የብልካን። ማለት ኣሸጋሪ እዩ። እዋ፣ ሚዛን ክትህቦ። ሚዛን ክትህቦ ኣለካ ማለት እዩ። ሕጂ ኣብ ገዛኻ ሲ 1 ሰዓት ወይ 2 ሰዓት፣ ሕጂ ኣነ ከምዚ ክብል ከለኹ ምናልባት ከቢድ ዝኸውን ይመስል፣ ወይ ከኣ 1 ሰዓት ማክስ ወይ 2 ሰዓት ተደኣ ተሰሚዕካ ዜና ወይ ተተዛሪብካ እኹል እዩ። ግን ዝሓሸ ምስ ኤትኒስካ ስቨንስካር ዝበሃሉ ሽወደናውያን ኣብዚ ዓዲ ዝተወለዱ ማለት ሽወደናዊ ምስኡ ተራኺብካ፣ ቨነር ጌርካ ማለት እዩ፣ ኣዕሩኽ ጌርካ፣ ጽቡቕ እዩ ማለት እዩ። ግን ኣነ እቲ ዝተጠቐመትኒ እንታይ ነይራ? ኩዕሾ ይጻወት ነይረ። ሕጂ እቲ ኣብ ሓንቲ ክለብ ኣትየ፣ ኣብቲ ዝነበርክዎ ንእሽቶ ዓዲ፣ ኣብኡ ጥራይ ስቨንስካ ክሰምዕ፣ እሱ ሓደ ዓመት ዝኸውን ኣብኡ ምስኦም ገይረ ማለት እዩ። እሱ እውን ጠቒሙኒ ንዓይ። እቲ ፍሪቲድ እዋ። ኣዎ፣ ኣብቲ ፍሪቲድ፣ እቲ ቋንቋ ናይ ጽርግያ ቋንቋ ምሽ ኣሎ፣ ትለማመዶ፣ ትዛረቦ ገለ፣ ኦፊሻል ዘይኮነ ቋንቋ ኣብኡ ክላመድ ስላንግ ማለት እዩ። ስላንግ ዎርድ ዝበሃል ከምኡታት ኣብኡ እየ ተላሚደ ማለት እዩ። ምስቲ ሰብኣይካ እንዳስራሕኩ ከዓኒ ሓገዝ ኮይኑኒ ማለት እዩ ንኽመሃር። ጋዜጣ ተንብብ ነይርካ ዶ? ጋዜጣ ደኣ እዎ፣ ብርቱዕ ማለት ሲ፣ ዝኾነ ጋዜጣ ሒዘ ኮፍ ይብል ነይረ ማለት እዩ። ከንብብ ኢለ፣ ወላ እንደተረድኣኒ እንከሎ እቲ ቃላት ሒዘ ነይረ ማለት እዩ፣ ይርድኣኒ ነይሩ። ጋዜጣ ኦታ ሲዶር ትበሃል ጋዜጣ ኣላ መስለኒ፣ እሳ ብዙሕ፣ እዚ ሌት ስቨንስካ ኣለዋ፣ ንዓ የንብባ ነይረ። ኣብ ትምህርቲ እውን፣ ኣብ ቤት ትምህርቲ እውን ጋዜጣ ኣንብብ እዮም ይብሉኻ እዮም ማለት እዩ፣ ኣብ ኤስፊ። እሱ እውን ይሕግዘኒ ነይሩ። ጽቡቕ። ካብዛ ርእሲ እዚኣ ከይወጻና ጽቡቕ ተመክሮ ስለ ዝኾነ፣ ንዓይ እውን ብዙሕ ነገር ትምህረኒ ኣለኻ። እንታይ ምበልካ ኣብዛ እዋን እዚኣ ኣብ ኤስፊ ኣብ ምልምማድ ቋንቋ ዘለዉ ኣሕዋትናን ኣሓትናን እንታይ ክትብሎም ምደለኻ በዚ ኣጋጣሚ እዚ ብዛ ርእስቲ እንከለና? ከምቲ ሕጂ ኣቐዲመ ብለ ዝገለጽክዎ፣ ናታቶም ሓደ ሰብ ናትካ ውልቃዊ ፕላን መደብ ክህልወካ ብጣዕሚ ጽቡቕ እዩ። ብዘይ መደብ ክትኸይድ ይብልካን እምነት ኣለና ኣነ ማለት እዩ። መደብ ክብለካ ከሎ ናይ መጻኢ መደብካ ሰፊ ዕላማኻ ጥራይ ሰፊ መወዳእታ ኮይኑ እሱ እውን ባዕሉ መደብ እዩ። ፕላን ማለት እዩ፣ ነዊሕ ማለት እዩ። ግን ሰፊ ወዲኻ እሞ እንታይ ክትገብር ኢኻ? ሕስ እንታይ ናትካ ዕላማ? እንታይ ዓይነት ሞያ ክትወስድ? እሱ እውን ሓደ ነገር ስለ ዝኾነ ከምኡ ናይ ምግባር፣ ከምኡ ንኽገብር ሰብ ክጽዕር ኣለዎ፣ መደብ ክወፅእ ኣለዎ ይብል እንተለኒ ማለት እዩ። ሕጂ እቲ መደብካ እውን ጽቡቕ መስርዕ ተትሒዝካዮ ንበል፣ መዓልታዊ ቋንቋ ስቨንስካ ትምሃረሉ ሰዓታት ተጌርካ ዝሓሸ እዩ ማለት እዩ። ግን ካብ ተመክሮይ ኣነ ዝፈልጦ፣ ፕራክቲክ ምውፃእ ልምምድ ማለት እዩ ናይ ስራሕ ወይ ከዓኒ ናይ ኣርቤትስትሬኒንግ ዝበሃል እውን ኣሎ ማለት ናይ ስራሕ ልምምድ ወይ ከዓ ፕራክቲክ ማለት እዩ ምውፃእ ሓደ መበገሲ ዝኾነ ነገር ኮይና፣ ሓደ ከም መበገሲ ክንሕዞ ኣለና። ንምንታይ? ኣብኡ ኢኻ ትምሃር እቲ ቋንቋ ትሰምዕ ትምሃር ማለት እዩ። ሕጂ ኣብ ዝኾነ ቦታ ይኹን ሓንቲ ናይ ስራሕ ልምምድ ትወፆ ዋላ ዝኾነ ይኹን ዝመረፅካዮ ክኸውን ይኽእል እዩ። ናይ ግድን ኣይኮነን እቲ ናይ ስራሕ ልምምድ ወይ ከዓ እቲ ፕራክቲክሲ ናብ ስራሕ ንኸድህብ ወይ ከዓ ዝመርሓካ። ዕላማኻ ሲ ስቨንስካ እንዳተማሃርኩ፣ ቋንቋ እንዳተማሃርኩ፣ እቲ ዝሰምዖ ዘለኹ፣ ዝርእዮ ዘለኹ ቃላት ሲ መዓልታዊ ንኽጥቀመሉ ዝሕግዘካ መንገዲ ተሃልዩ ንዑ ግበሮ እዩ እቲ ዝብላ እቲ ናተይ ምኽሪ ማለት እዩ። ናትካ ጻዕሪ ወሰድካ ከዓኒ መደብ ክህልወካ ኣሎ። እስፊ ጥራይ እኹል ኣይኮነን። ድሕኪኖ እስፊ ድሕሪ እስፊ እንታይ ክትገብር ኢኻ? ክትጽዕር ኣላ። ጻዕሪ ክህልወካ ኣለዎ፣ መደብ ፕላን ክተውፅእ ኣለካ ዝብል፣ ከምኡ እዩ እቲ ናተይ ምኽሪ ማለት እዩ። ኣዋ። ግርም፣ ሓውና ዑስማን፣ ኣብ ሽወደን ምስ ኣተኻ ዝነበረ ብድሆታት፣ ናይ ቋንቋ ባህሊ ናይ ምፍላጥ ናትካ ውልቃዊ ጻዕሪ ተወሲኽዎ ኣብ ሓጺር ግዜ፣ ናይ ቋንቋ ሽወደን ትምህርቲ ተዋሂብካ፣ ከምኡ እውን ብፕራክቲክ ወፂኻ ኣብ ፍሪ ቲድ ናትካ ወይ ከዓ ኣብ ትርፊ ግዜኻ እውን ብዙሕ ሓያል ጻዕርታት ንምምላኽ ቋንቋ ሽወደን ጌርካ። ኤስኤፍ ምስ ወዳእኻ እንታይ ጌርካ እታ መጀመርያ ነገር? ኤስኤፍ ምስ ወዳእኹ፣ ክቕጽል ከም ደለኒ ወሲነ ማለት እዩ። ንምንታይ ኣነ ዕላማይ ዩኒቨርሲቲ ንኽመሃር ኣብዚ ዓዲ ነይሩ። ሽዑ፣ ከም ዝበልኩኻ፣ ካብ ሃገረይ ክወፅእ ከለኹ፣ ባችለር ዲግሪ ነይሩኒ ማለት እዩ። ቀዳማይ ዲግሪ ኣብ ማናጅመንት፣ ድሕሪኡ ማስተር ክገብር እዩ ደልየ ማለት እዩ። እቲ ማስተር ከዓ ብስቨንስካ፣ ብሽዊድን እዩ ክገብር። ብስቨንስካ ማስተር ክገብር ዘለኒ፣ ከቢድ ጻዕሪ ዝሓተኒ ማለት እዩ ቋንቋ ስቨንስካ። ስለዚ እንታይ ክገብር ወሲነ፣ እታ ማስተር ናተይ ኣብ ምንታይ ዓውዲ እያ ይፈልጣ እየ ማለት እዩ። ኣብ ከምዚ ዓውዲ፣ ኣብቲ ማናጅመንት ማለት እዩ ክገብር። ኦኬ፣ እንታይ ክገብር ኣለኒ? ስቨንስካ ትረ ክትውድእ ኣለካ፣ ስቨንስካ ሳስትረ ማለት እዩ። ስቨንስካ ከም ካልኣይ ቋንቋ፣ ሳልሳይ ናይ መወዳእታ እሳ ክውድእ ከም ደለኒ ማለት እዩ። ንዓ ክውዳእ ክንደይ ክወስደለይ እዩ ይሓትት። ኣነ ይሓትት ናብ ስቱድዮ ኤርከስፈግለደረ ከይደ ይሓቶም። ክንደይ ከድልየኒ? እዋ፣ እዚ 6 ወርሒ ክወስድ ይኸውን፣ እዚ ዓመት ክወስድ ይኸውን፣ 3 ዓመት፣ ካብ 3 ክሳብ 4 ዓመት ሂቡኒ ማለት እሶም። ትውድእ ክወስደልካ ይብሉኒ። ኣዋ። ጽቡቕ። እሞ ክጅምራ ኢለ እታ ስቨንስካ ግሮን ጀሚረያ ማለት እዩ። 6 ወርሒ ክትውዳእ ትኸውን ኢኻ ኢሎምኒ ማለት እዩ። ኣነ ወርሕን ፈረቓ ወዲአያ እሳ። ሕጂ እታ ናተይ መምህር ዝነበረት ሽዑ፣ ሕጂ፣ እንታይ ትብለኒ? ወርሒ ማለት እቲ ሆስት ጀሚረ፣ ወርሒ 8 መወዳእታ ክጅምር ማለት እዩ። ወርሒ 10 ሂባትኒ ናተይ ባጀላ ማለት ወዲኤ። እንታይ ክትገብር ኣላትኒ? ኣነ ዩኒቨርሲቲ ክመሃር እያ። እዚ ወዲኤ ሕጂ ስቨንስካ ኤት እንትውን ተማሂረ፣ ስቨንስካ ስመንስ ፕሮክ ተማሂረ፣ ክኸይደ ኣብዚ ይኾንኩ ክጸንሕ ማለት ክመሃር እየ ኣለኹ እያ። እሞ እቲ ዝተወደደ ኮንካ ከምዚ ከምዚ ክትገብር ኣለካ ኣላትኒ። እንታይ ክገብር? ክንደይ ኦፒፍቲ ኣለዋ ዝሰርሓ፣ ንዐን ስርሓ እየን። ክንደይ ክወስደለይ እዩ ትብሊ? እዎ፣ ግዜ ክወስደልካ እዩ። በቃ እሞ ኩለን ትሰርሐየን ክውድእ ደልየ እያ። ኩሉ ትሰርሐዮ እቲ ኦፒኤፍቲ ማለት እዩ። ወዲኻ ኣለኻ፣ ጽቡቕ ንዐን ዘይትብትበን። እቲ ኦፒኤፍቲ ምሸት እንዳስራሕኩ ሰሪሐዮ ማለት እዩ። ምስ ስራሕክዎ ኩሉ ወዲኤ፣ እሳ ባጅ ሂባትኒ። ሽዑ ኣብኡ ከለኹ እታ ስቨንስካ ግሮንድ ከይወዳእኹ ከለኹ፣ ስቨንስካ ሰመንደስፕሮክ ግሮንድ ከይወዳእኹ ከለኹ፣ ኤት ጀሚረ ነይረ ኣነ። ኣብታ ኤት ሲ እግረይ እትየ ነይረ ማለት እዩ። ተጽንዕ ነይርካ። ተጽንዕ ነይረ። ጀሚረ ክላስ ኣትየ ነይረ። ኦኬ። ጀሚረ። እቲ ክላስ መምህር እንታይ ብለኒ? ሕጂ ምጅማርያ ምኽንያት ከኣ እንታይ ኮይና፣ ንሱ እንታይ ኢላ? እቲ ዳርጋ ኣብቲ ግሮንድ ዘሎ መብዛሕትኡ ገሊኡ ገሊኡስ ኣብቲ ኤት ኣሎ ማለት እዩ። ስለዚ ጀሚረ ነይረ ማለት እዩ፣ ክልቲኡ ብሓንሳብ እንዳገበርኩ። እዚ እሳ ምስ ወዳእኽዋ ሽዑ እታ ዳርጋ ኤትን ትቮን ብሓንሳብ እየ ተማሂረያ። ከምኡ እኳ ክግበር ኣይከኣልን ይኸውን፣ ግን ክትገብር እውን ትኽእል ኢኻ ማለት እዩ። እወ፣ ናትካ ተባላሓትነት። ናትካ ተባላሕነት እዩ። እወ። ወሲደ ወዲአዮ፣ ኣብቲ ተርሚ ወዲአዮ ማለት እዩ። ዳርጋ ኣብ ሓፂር እዋን እየ ወዲአዮ እሱ። ሓደ ተርሚ 6 ወርሒ ይወስድ። ንዑ ኤትን ትቮን ብሓንሳብ ወሲደ፣ እታ ሰለስተ ንበይና ወሲደ እያ ማለት እዩ። ዳርጋ ኣብ ዓመትን ፈረቃን ክኸውን ይኽእል፣ ከምኡታት ክኸውን ይኽእል ማለት እዩ። ሕጂ እቲ ወዲእኻ። ዘይብለን ግን እዋ፣ እዋ። እሱ ምስ ወዳእኽዎ፣ እቲ ስቨንስካ እኹል ጥራይ ኣይኮነን። ንዑ ምስ ወዳእኽዎ፣ እቲ ዝግበር ነገራት እንታይ እዩ? እዚ ኩሉ ግን እንዳስራሕኩ እየ። ማለት ሲ ኣነ 2013 መፀ፣ 2013 ከዓኒ ወርሒ 9 እቲ ስራሕ ናተይ ሽዑ ወርሒ 6 እየ ስራሕ ጀሚረ ማለት እዩ። ከም ሉትስ፣ ከም ተሓጋጋዚ፣ ከም ሓባሪ መንገዲ ወይ ሉትስ ዝበሃል ትካላት ነይረን ቅድሚ ሕጂ ዝፈረሳ ማለት እዩ። ብመንገዲ ኣርቤትስፈርሜድሊንግን ስርሓ ከምኡ ስራሕ ጀሚረ ነይረ ማለት እዩ። ኦኬ። ወርሒ 6 እየ ጀሚረ እዚ ማለት እዩ። ሰፊ ሽዑ ወዲአ ነይረ። ምስኡ እውን ወርሒ 9 እቲ ናይ ሕብረተሰብ ናይ ሽወደን ትምህርቲ ኣብ ሳምሀለ። ኤስኤፍኢ፣ ሳምሀለስኦሪየንቴሪንግ ክህብ ጀሚረ ማለት እዩ። ከም ተቆፂረ ኣብኡ ይህብ ነይረ ንኻልኦት? ማለት እዩ። ንኻልኦት። በየናይ ቋንቋ ትህብ ነይርካ? ብትግርኛን ዓረብን እየ ምህር ነይረ ሽዑ ኣነ፣ ክልተ ቋንቋ እየ ሒዘ ነይረ ማለት እዩ። ኣብቲ ግዜ እቲ። ሕጂ እንዳተምሃርኩ እውን ነብሰይ እውን ይምዕብል ነይረ ማለት እዩ። ቋንቋ ሓደሽቲ ቃላት ይምሃር፣ ምስ ሰባት ይሕወስ፣ ይራኸብ፣ ኣብ ስራሕ ይምሃር ማለት እዩ። ዓለም። ኣብ ስራሕ ዓለም እውን ኣትየ ነይረ ማለት እዩ። ካብ ወርሒ 6 ማለት እዩ። ኢንኮምስት ነይርካ ዶ? ኦፍ ኮርስ፣ ነይሩኒ። ኦኬ። ኢንኮምስት ነይሩኒ። ኢንኮምስት ነይሩኒ። ደሞዝተኛ እየ ነይረ ማለት እዩ። ኦኬ። ደሞዝ ዝሰርሕ ነይረ። ጽቡቕ። ከምኡ እንዳገበርኩ እየ ከይደ ማለት እዩ። እንዳሰራሕኩ፣ ድሕሪኡ ኣብ 2015 ኣብ ኣርቤትስፈርሜድሊንግን ቤት ጽሕፈት መራኸቢ ስራሕ ኣብኡ እየ ሰሪሐ ማለት እዩ፣ ከም ፈጻሚ ጉዳይ። ድሕሪ 2 ዓመት ይኸውን ኣሎ ማለት እዩ። ያ። ናይ ኤስኤፍኢ ትምህርቲ ደሞዝተኛ ኮንካ ኣብ ሎትስ ወይ ከዓ ሳምሀለስኦሪየንቴሪንግ እውን ትሰርሕ ነይርካ። እዚ ኩሉ እዚ ተወዲኡ እንታይ ጌርካ? እዎ፣ ሕጂ ከም ዝበልኩኻ እቲ ቋንቋ ተወዲኡ። እቲ ቋንቋ ክወድእ ከለኹ፣ እቲ ቋንቋ ኤስኤፍኢ ምውዳእ ቋንቋ ምውዳእ ኣይኮነን። እዎ፣ ግን እቲ ደረጃታት። ደረጃታት ምስ ወዳእኹ፣ እቲ ስቨንስካ ናይ ሃይ ስኩል ማለት እዩ፣ ናይታ ሳልሳይ ደረጃ ናይ ስቨንስካ ምስ ወዳእኹዋ፣ ትምህርቲ ኣብ ዩኒቨርሲቲ ይሰድድ ነይረ ማለት እዩ ንክጅምር። ሕጂ እቲ ኣብቲ ናይ ማስተር ሌቨል ንዓይ ክቕበሉኒ ምእንታን፣ እቲ ናተይ ወረቐት ከም ዘምጻእኩ ካብ ኤርትራ፣ እቲ ናይ ባችለር ሰዲደዮ ናብ ኡኤችኣር ዝበሃል ኣለዉ። ያ። ዝገምግምዎ፣ ገምጊሞም፣ ኢኩቫለንት ከም ምዃኑ፣ ማዕረ ከም ምዃኑ ምስ ናይዚ ዓዲ ማናጅመንት ነጊሮምኒ። ኡትቫርዴራ ገብሩ። ኦ። እሱ ምስ ተወደአ እውን ንፈልጠ ሽዑ ክሰርሓሉ ይኽእል፣ ወይ ከዓ ክቕጽል ይኽእል ማለት እዩ። እሱ ሓደ ሓገዝ እዩ ነይሩ። ቀልጢፎም ዶ መሊሾምልካ ምስ ሰደድካዮ? ቁሩብተይ እኳ ኣዳኺሞምኒ እዮም። ቁሩብተይ ኣብቲ መጀመርያ ማለት ወረቐት ካብቲ ክመፁ ኣለዎ፣ ካብ ዓዲ ክመፁ ኣለዎ፣ በቲ ዩኒቨርሲቲ ክሰድድ ኣለዎ ገለ ዝብል ሕግታት ነይርዎም ገለ። ግን ዳሕራይ ርኢ እሞ መቸም ድሕሪ ክንደይ ተወዲኡ እቲ ተቐቢሎሞ ማለት እዩ። ግዜ ኣለዎ፣ 6 ወርሒ ወሲዱ ይኸውን እዩ ይብል ኣነ። እዋ። ኣነ እውን እታ ወረቐት ክሳብ ትውድእ መሰልኩ ኣብ ኤስኤፍኢ ከለኹ እየ ሰዲደ ንዓ። ክሳብ ትውድእ ንሳ፣ እቲ ዕላማይ እቲ ቋንቋ ስቨንስካ ሳልሳይ ደረጃ እቲ ናይ መወዳእታ ምውዳእ ስለ ዝነበረ ብዙሕ ንዕኡ ተገደስኩሉን። እሱ ምስ ወዳኹ ሽዑ እየ ንዕኡ ከርክበሉ ማለት እዩ። ተዳልዩ ንምጽናሕ። ተዳልዩ ንምጽናሕ እየ ሰይደዮ ማለት እዩ ንዕኡ። እዋ። ንሱ መጺእካ ዩኒቨርሲቲ ኸኣ ኣብ ምምልካት በጺሕና ኣለና። እዎ። ኣብ ብዙሓት ዩኒቨርሲቲ ዶ ኣመልኪትካ ነይርካ? ከመልክት ከለኹ ኣብቲ ናተይ ፊልድ ርእየ ኣይኮንኩን ኣመልኪተ። መጀመርታ መበገሲ ንክኾነኒ ንክኣቱ፣ ኣብ ዩኒቨርሲቲ ክኣቱ ኣብ ሽወደን ቋንቋ ስቨንስካ እንደ ክምሃር፣ ብሽወደን ብስቨንስካ እየ ክምሃር እቲ ዩኒቨርሲቲ። ስለዚ መጀመርታ ኣካዳሚካሊ ክኸውን ኣለዎ እቲ ቋንቋ። መጀመርታ ኣብ ሓንቲ ኩርስ ወሲደ ማለት ኮርስ ወሲደ፣ ሓደ 7.5 ፖይንት ዘለዋ ኮርስ ወሲደ ማለት ኣብቲ ኣድቫንስድ ኒቮ፣ ኣብቲ ኣድቫንስድ ሌቨል ብዛዕባ ሳስቴናቢሊቲ ዲቨሎፕመንት ዝበሃል ማለት ኣብዚ ሕጂ ዘለና ግዜ ሳስቴናብል ዲቨሎፕመንት ሓደ ካብቲ ዝድለ ዘሎ ዓይነት ትምህርቲ ማለት እዩ። ናቱ ወሲደ ሽዑ ኣብቲ ሲስተም ኣትየ ኣለኹ ማለት ናይቲ ዩኒቨርሲቲ ይርኢ ኣለዉ ማለት ከም ዝወሰድኩ ማለት ኣብ ደረጃ። ሕጂ እውን ድሕሪኡ ኣፕላይ ገይረ ማለት እዩ ናይ ማስተር ንክምሃር ማለት እዩ። ተቐቢሎምኒ፣ ምስ ተቐበሉኒ ከዓኒ ቀፂለዮ ማለት እዩ እቲ ትምህርቲ ናይ 2 ዓመት ወሲዱለይ ንክውድኦ። ማስተር። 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 ማይስተር ፕሮግራም ዝበሃል ኣብዛ እዋ። ማለት እዩ። ክንደይ ወሲዱልካ? 2 ዓመት? እዎ፣ እቲ እንዳተምሃርኩ እየ፣ ብጣዕሚ ፅዑቕ ትምህርቲ እዩ ነይሩ ማለት እዩ። 100 ፐርሰንት ማለት እዩ፣ 100 ፐርሰንት እዩ። መዓልታዊ ኢኻ ትምሃር። ኦፕጊፍት መዓልታዊ ዝሰዱልካ፣ ዲስታንስ ተማሂረ ሙሉእ። ሄልቲድ ኢኻ ሰሪሕካ? ሄልቲድ ከኣ ዲስታንስ ተማሂረ። ሄልቲድ እንዳስራሕኩ ሄልቲድ ተማሂረ ነይረ ብዲስታንስ ማለት እዩ። ኣይትራኸብን ኢኻ፣ ጥራይ ብኦንላይን እዩ ማለት እዩ። ኣዎ። ሽዑ ማስተርካ ብምንታይ ወሲድካ? ማስተር ናተይ እቲ ሜጀር ኣብ ኢንፎርሜሽን ማናጅመንት ዝበሃል ማለት እዩ። ሕጂ እቲ ናተይ ዓውዲ ዘጽናዕክዎ እቲ ቤዝ እንታይ ነይሩ? ማናጅመንት ነይሩ ማለት እዩ። ካብታ ማናጅመንት ሓንቲ ፊልድ ወሲደ ኢንፎርሜሽን ማናጅመንት ዝበሃል ብኡ ወዲአ ማለት እዩ። ስለዚ ሕጂ ኣብዚ ኢንፎርሜሽን ማናጅመንት ማስተር ወዲእኻ? እዎ፣ እቲ ማይስተር ኣብቲ ማስተር ኦፍ ሳይንስ ዝበሃል ኣብቲ ኢንፎርሜሽን ማናጅመንት ኣለኒ ክበሃል ይከኣል እዩ ሕጂ። መቸም እዚ ንዛረበሉ ዘለና ሓደ ተመክሮ ናይ ህይወት እዩ። ኣብዚ ደረጃ እዚ ክትበጽሕ ብዙሓት ብድሆታት ከም ዝነበሩ ንጹር ርዱእ እዩ። 16 ሰዓት ማለት እዩ ቋሕ ኢልካ ትመሃርን ትሰርሕን ነርካ። ትዝክሮ ብድሆ ኣብዚ ጉዳይ ኣሕጽር ኣቢልካ፣ እዚ ሓደ ካብቲ ዘይርስዖ ብድሆ እዩ ትብሎ እንታይ እዩ ነይሩ? እዎ፣ ሓደ ሓደ እዋናት ሲ ኣነ ዘይደቅሰሉ ነይሩ። ንግሆ ተሲአ ስራሕ ዝኸደሉ ግዜ ነይሩ። ከይተረዳኒ ሰዓት 7 ይኸውን፣ ፀሓይ ትወፅእ። ከይደቀስካ? ከይደቀስካ፣ ከይደቀስኩ። እዚ ሕጂ ኦፕጊፍት ናይ ትምህርቲ እየ ዝሰርሕ ዘለኹ ኣነ ሕጂ። ክመፅእ ክብል ከለኹ ካብ ስራሕ 6፣ 7 ካብ ይጅምሮ እሞ ዘይውዳእ ይፀንሕ። ይተባብዓኒ ኸዓ እቲ ፊልድ፣ በቃ ንግሆ ስራሕ ይኸይድ ማለት እዩ። እሱ ሓደ ድኻም እዩ ነይሩ፣ ግን ንዕኡ ተዘይገበርኩ ከዓኒ እታ ብድሆ እንታይ መስለካ፣ እቲ ሓደ ነገር 100 ፐርሰንት ምዃኑ እዩ፣ መዓልታዊ ምዃኑ እዩ ማለት እዩ። 50 ፐርሰንት ተትኸውን ቀስ ኢልካ ኢኻ ትመሃር ማለት እዩ። ን2 ዓመት ይኸውን ይኽእል ማለት እዩ፣ ተናውሖ ገለ። ግን 100 ፐርሰንት ስለ ዝነበረ፣ እቲ ኦፕጊፍት ሲ ኣብታ መዓልታ፣ ኣብታ ሰዓታ ተዘይሰርክዋ ኣሸጋሪት እያ። ስለዚ ንዕኡ ንክሰዶ ይፅዕረ ነይረ ማለት እዩ። ሕጂ እቲ ብድሆ ሲ ከይደቀስኩሉ ዝሓድር እዋናት እውን ነይሩ ማለት እዩ፣ ነቲ ኦፕጊፍት ንክሰድድ ነቲ ናይ ትምህርቲ። ያ። ሓውና ዑስማን፣ ኣዝዩ ኣገዳሲ ተመክሮ፣ ብዙሓት ነዚ ተመክሮ እዚ ይሰምዕዎ ኣለዉ። ክቡራት ተኸታተልቲ መደብና፣ ምስ ሓውና ዑስማን ሳልሕ ንገብሮ ዘለና ቃለ መጠይቕ፣ ህይወት ኣብ ሽወደን፣ ህይወት ቅድሚ ኣብ ሽወደን ምምጻእን፣ ከምኡ እውን ህይወት ታሪኹ ብሓፈሽኡ ስጋዕ እዚ ሰዓት እዚ ኣብ ዩኒቨርሲቲ ኣትዩ፣ ምስቲ ኣብ ሃገረ ኤርትራ ሒዝዎ ዝመጸ ቀዳማይ ዲግሪ ኣብ ሽወደን ኣብ ውሽጢ ሓጺር ዝኾነ ግዜ፣ ድሕሪ 2013 ውልቃዊ ጻዕሩ ተወሲኽዎ፣ ኣብ ማስተር ብኢንፎርሜሽን ማነጅመንት ወይ ከኣ ብናይ ሓበሬታ ምሕደራ ትምህርቲ ብደረጃ ማስትራይት ዲግሪ ወዲኡ ኣሎ። ስጋዕ እዚ ዘዕለለና ዑስማን ሳልሕ። ቀዳማይ ክፋል መደብና በዚ ተወዲኡ ኣሎ። ብድሕሪ ትምህርቲ ዑስማን ኣብ ሽወደን እንታይ ገይሩ? ኣብዚ እዋን እዚ እንታይ ይገብር ኣሎ? ንምዃኑ ኸ ማስተር ክገብር ከሎ እንታይ ዓይነት መመረቒ ጽሑፍ እዩ ጽሒፉ? ስለምንታይ? ዝብሉን ካልኦት ናይ ህይወቱን ናይ ትምህርቱን ከምኡውን ናይ ስርሑን ኣበርክትኡን ኣብ ሽወደን እንታይ ከም ዝመስል ኣብ ካልኣይ ክፋል ቃለ መጠይቕና ከዕልለና እዩ። ስጋብ እዚ ሕጂ ምሳይ ብምጽናሕኩም እንዳመስገንኩ፣ ንሓውና ዑስማን ሳልሕ ከኣ ስለቲ ምቕሉል ኣገባብን ተመክርኡ ዝህበና ዘሎ ከኣ ብሽመይን ብሽም ኩሎም መሳርሕተይን ብሽምኩምን ተኸታተልቲ የመስግኖ። ኣብ ካልኣይ ክፋል መደብ ስጋብ ንራኸብ፣ ንሎሚ ሰዓታትና ገዲቡልና ኣሎ። ካብዚ ጥዑም ዕላል ናብ ካልኣይ ክፋል ክንከይድ ኢና። የቐንየልና ሓውና ዑስማን፣ ኣብ ካልኣይ ክፋል ክንራኸብ ኢና። ክብረት ሃበልና። የቐንየልና።